ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ቀዳም 9 ነሓሰ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ፕሬዚደንት ኢሳያስ ኣፈወርቂ ንፌስቲቫል ኤርትራ 2025 ብወግዒ ከፊትዎ። ኣብ ንኡስ ዞባታት ሰንዓፈን ዓዲ ቀይሕን ንዝነጥፉ ክኢላታት ሕርሻን ሓረስቶትን ስልጠና ተዋሂቡ። ኣብ ዓዲ ተከሌዛን ልዕሊ 800,000 ፈልስታት ንምትካል ሰፊሕ ወፈራታት ይካየድ ኣሎ። እስራኤል ንወሽመጥ ቃዛ ንምቁጽጻር ዘውጽኣቶ መደብ ካብ ዝተፈላለያ ወገናት ተሪር ተቃውሞን ኩነኔን ኣስዒቡ። ኣርሜንያን ኣዘርባጃንን ብመንጎኝነት ፕሬዚደንት ዶናልድ ትራምፕ ስምምዕ ሰላም ከቲመን። ህንድን ብራዚልን ነቲ እናዓበየ ዝኸይድ ዘሎ ዓለማዊ ንግዳዊ ወጥሪ ንምምካት ክልተኣዊ ምትሕብባረን ከደንፍዓ ተሰማሚዐን። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ንፌስቲቫል ኤርትራ 2025 ሎሚ ቀዳም 9 ነሓሰ ኣብ ሰዓታት ቅድሚ ቀትሪ ኣብ ኣስመራ ቀጽሪ ኤክስፖ ብወግዒ ከፊቱ። ኣብቲ ብድሙቕን ምዕሩግን ባህላዊ ትልሂታትን ያታዊ ጣዕመ ዜማታትን ብሄራት ኤርትራ ዝተሰነየ መኽፈቲ ስነ ስርዓት፣ ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን ኣብ ኤርትራ ዝመደበሮም ኣምባሳደራትን ዲፕሎማሰኛታትን ከምኡውን ብርክት ዝበሉ ካብ ውሽጥን ወጻእን ዝመጹ ዜጋታት ተረኺቦም ነይሮም። ፕሬዚደንት ኢሳያስ ብላዕለዎት ሰብ መዚ ተሰንዩ ነቲ ቀሪቡ ዘሎ ቁሸት ዞባታት፣ ውጽኢት ጥበብ፣ ምህዞን ሰንዓን፣ ፍርያት ትካላትን ካልእ ትሕዝቶታትን እናተዘዋወረ ኣብ ዝተዓዘበሉ ብኣካየድትን ክኢላታትን መግለጺ ተዋሂብዎ። ፌስቲቫል ኤርትራ 2025 ያታዊ ትልሂትን ሙዚቃን፣ ኣፋዊ ያታታት፣ ምርኢት ምህዞን ሰንዓን፣ ያታዊ ኣባይትን መነባብሮን፣ መደባት ቆልዑን ህጻናትን፣ ምርኢት ኣብ ሃገርና ዝፈረየ ፊልምታት፣ ምርኢትን መሸጣን መጽሓፍቲ፣ ምርኢት ፍርያት ትካላትን ባዛርን፣ ምርኢት ቅብኣ፣ ከምኡውን ኣገደስቲ መጽናዕታዊ ወረቓቕቲ ዝቐርበሉ ሰሚናራትን ካልእን ብዘጠቓልል መደባት ክሳዕ 17 ነሓሰ ክቕጽል እዩ። ኣብ ንኡስ ዞባታት ሰንዓፈን ዓዲ ቀይሕን ንዝነጥፉ ክኢላታት ሕርሻን ሓረስቶትን ካብ 6 ክሳዕ 8 ነሓሰ ስልጠና ምብዛሕ ዘርኢ ድንሽ ተዋሂቡ። እቲ ኣብ ከተማ ዓዲ ቀይሕ ዝተዋህበ ስልጠና ኣብ ምሕደራን ክንክንን ዘርኢ ድንሽ፣ ካብ ምምራጽ መሬት ክሳዕ መኽዘን፣ ጥቕምታትን ረብሓታትን ድንሽ፣ ከምኡውን ኣብ ኣገዳስነት ባህርያዊ ድኹዒ ኣብ ምብዛሕ ዘርኢ ድንሽ ዘተኮረ እዩ። ንምፍራይን ምብዛሕን ዘርኢ ድንሽ ብሉጽ ዝኾነ ኣከባቢ ካብ 2200 ሜትሮ ልዕሊ ጽፍሒ ባሕሪ ብራኸ ዘለዎ ከም ዝኾነ ዝገለጹ ነቲ ስልጠና ዝሃቡ ክኢላታት፣ ንኡስ ዞባታት ሰንዓፈን ዓዲ ቀይሕን ካብዚ ብራኸ እዚ ንላዕሊ ስለ ዝርከባ ተመረጽቲ ምዃነን ኣረዲኦም። ክኢላ ልምዓት ኣሕምልትን ፍረታትን ኣብ ዞባ ደቡብ ኣቶ ኣብርሃም ስእሉ ኣፍልጦ ብምዕባይ ሓደስቲ ሓረስቶት ተጠቀምቲ ንክኾኑ ተራ ክኢላታት ሕርሻን ኣመሓደርትን ክዓዝዝ ተላብዩ። ሓላፊ ጨንፈር ልምዓት ቡቕሊ ኣቶ ተኽሉ በራኺ ብግዲኡ፣ እቲ ስልጠና ሸትኡ ንኽወቅዕ ክኢላታትን ሓረስቶትን ኣብ መንጎኦም ንዘሎ ርክብ ብምትራር ኣብ ግብሪ ክሰርሕሉ ብምዝኽኻር፣ ንዝቐሰምዎ ፍልጠት ንኻልኦት ሓረስቶት ከካፍሉን ጎስጓሳት ከካይዱን ተማሕጺኑ። ኣብ ንኡስ ዞባ ዓዲ ተከሌዛን እትርከብ መደበር ፈልስን ኣብ ሕብረተሰብ ዝሰረጸ ናይ ምግራብ ልምድን ኣብ ምዕዋት ሓምላይ ወፍሪ ዕዙዝ ኣበርክቶ ከም ዘለዎ እዩ ዝሕበር። እዚ ብተሳትፎ ኮምን ወፍሪ ተምሃሮ ንልምዓትን ዝሰላሰል ወፈራታት ድማ ካብ ግዜ ናብ ግዜ እናሰፍሐ እዩ ዝመጽእ ዘሎ። ወኪል ኤሪና ሹሻን ምስግና ብዛዕባ እዚ ዘዳለወቶ ጸብጻብ ኣሎ፣ ቀጺሉ ይስዕብ። ኣብ ንኡስ ዞባ ዓዲ ተከሌዛን ብተሳትፎ ኮሙን ወፍሪ ተምሃሮ ንልምዓትን ልዕሊ 800,000 ፈልስታት ንምትካል ሰፊሕ ወፈራታት ይካየድ ኣሎ። ህዝቢ በብምምሕዳር ከባቢኡ ተወዲቡ ነቲ ኣብ ወርሒ ሓምለ ዝተጀመረ ናይ ምግራብ መደብ ንምዕዋት ይነጥፍ ከም ዘሎ ኣመሓዳሪ እቲ ንኡስ ዞባ ኮሎኔል የማነ መብራህቱ ገሊጹ። መደበር ፈልሲ ኣለና ብዓብዩ ኣብዚ ንኡስ ዞባና። እዚ መደበር ፈልሲ እዚ ከዓኒ ንዓና ጥራሕ ዘይኮነስ ንከባቢና ዘለዋ ንኡሳን ዞባታት ከይተረፈ ዝሽፍን እዩ። ኣብ ውሽጥና ዘሎ ንሓና ከዓኒ ሓደ ምስ ከባቢኡ ዝነብር ኣግራብ ከይተረፈ ከም በዓል ሰራው፣ ዒቃ፣ ኣውሊዕ ዝኣመሰሉ ዝተፈላለዩ ምስ ቀላሚጦስ ተዛሚዶም ዝኸዱ ሚም ብዙሕ ነገራት ኣግራብ እዩ ዝትከል ኣብዚ ንኡስ ዞባ ማለት እዩ። ካብዚ ሓሊፉ እውን ንንኡስ ዞባ ገለብ ካብዚ ዝኸይድ ኣሎ፣ ንበዓል ዒላ በርዒድ ካብዚ ይኸይድ እዩ፣ ካብዚ ፈልሲ ንሕና እውን ብግቡእ ንጥቀመሉ ኢና እቲ ኣግራብ ማለት እዩ። ኣብ ትሽዓተ ነቑጣታት ተዋፊሮም ዘለዉ ተምሃሮ እውን ጎዳጉዲ ብምድላው ፈልስታት ይተኽሉ ከም ዘለዉ ዝሓበረ ሓላፊ ቤት ጽሕፈት ሕርሻ ኣቶ ጸሃየ ገብረመድህን፣ ኣብቲ ንኡስ ዞባ እትርከብ መደበር ፈልስን ኣብ ሕብረተሰብ ዝሰረጸ ናይ ምግራብ ልምድን ኣብ ምዕዋት ናይቲ መደብ ዕዙዝ ኣበርክቶ ከም ዘለዎ ኣብሪሆም። እዚ ዘለናዮ ከባቢ ቅድሚ ገለ ዓመታት ንሪኦ ነርና ኢና፣ ብምሉእ ቀላጥ እዩ ነይሩ። ኣብዚ ሕጂ እዋን ግን ተስፋ ዝህብ ለምሊሙ ንሪኦ ኣለና። ስለዚ ጸደቐ ጸዲቑ እዩ ክንብል ንኽእል ኢና። ኩሉ ተዘይኮነ ገለ ሚእታዊት ናቱ ክሳብ 40 30 ሚእታዊት ዝኸውን ጸዲቑ ክንብል ንኽእል ኢና። ካብ ሕጂ ዘሎ ግን እዚ ህዝቢ ነዚ ጉልበቱ ዘፍሰሉ ዘሎ ስራሕ እዚ ኣብ ግምት እትዩ ሓያል ዝኾነ ሓለዋን ዋርድያን ኮይኑ ነዚ ኣብ ርብሕኡ ቅይሮ ጥራሕ ኢና ንሕና ጻውዒትና ነቕርብ። እቲ ዝትከል ዘሎ ፈልስታት ምስ ክሊማን ዓይነት ሓመድን ናይቲ ከባቢ ዝሰማማዕ ኮይኑ፣ ቀላሚጦስ፣ ሚም፣ በርበረ ጸሊም፣ ኣውሒ፣ ሰራው፣ ዒቃን ኣውሊዕን ከም ዘጠቓልል እውን ሓቢሮም። ኣብ መወዳእታ ኣቶ ጸሃየ ዝተተኽለ ኣግራብ ኣብቲ ዝድለ ደረጃ ንኽበጽሕ ህዝቢ ኣብ ምዕቃቡ ኣበርቲዑ ክሰርሕ ኣዘኻኺሮም። ብወፍሪ ተምሃሮ ንልምዓት ዝሰላሰል ዘሎ መደባት ሸትኡ ንኽወቅዕ ተራ ሕብረተሰብ ክዓዝዝ ኣብ ምምሕዳር ዞባ ማእከል ዋና ዳይረክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደገርጊስ ጸዊዖም። ንውጽኢት ናይቲ ስራሕ ንምዕዛብ ኣብ ንኡስ ዞባታት ሰረጀቓን ጋላ ነፍሕን ዑደት ከም ዝተኻየደ ብምሕባር፣ ዓድታት ኣብ ከባቢአን ንዝርከብ ዝለምዐ ቦታታትን ሕሩም ሕዛእትን ግቡእ ሓለዋን ብግቡእ ክሕለዋን ክከታተላን ሓላፍነት ከም ዘለወን ኣገንዚቦም። ሓላፊ ኣብያተ ትምህርቲ ንኡስ ዞባ ጋላ ነፍሒ መምህር ዳንኤል ሰሎሞን ብግዲኡ፣ 1128 ተምሃሮ ናይ ሰለስተ ናይ ካልኣይ ደረጃ ኣብያተ ትምህርቲ ኣብ ሸሞንተ ነቑጣታት ተዋፊሮም ልዕሊ 30,000 ጎዳጉዲ ክኹዕቱ እንከለዉ፣ 26,000 ፈልስታት ከም ዝተኸሉ፣ ከምኡውን ኣስታት 58,000 ሜትሮ ሓድሽ ዛላ ከም ዝሰርሑን 6,442 ሜትሮ ዛላ ከም ዝጸገኑን ገሊጹ። ወኪል በዓል ስልጣን ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ተስፋጋብር ተወልደመድህን፣ ተምሃሮ ብሓያል ወኒ ንዝተዋህቦም መደብ ይዓሙ ከም ዘለዉ ብምጥቃስ፣ ድሮ ካብቲ ዝወጸ መደባት ልዕሊ ፍርቂ ከም ዝተተግበረ ኣረዲኦም። እዚ ከምዚ ኢሉ እንከሎ፣ ኣባላት ማእከላይ ቤት ጽሕፈት ፖሊስ ኤርትራን ፖሊስ ዞባ ማእከልን ብ7ን 8ን ነሓሰ ኣብ ከባቢ ማይ ድምነት ኣብ ምኹዓት ዛላታት ዘተኮረ ማእቶታዊ ንጥፈታት ኣሰላሲሎም። ኣብ ክልቲኡ መዓልታት ኣስታት 700 ኣባላት ከም ዝተሳተፉን ኣድማዒ ስራሕ ከም ዝተዓመን ካብ ወደብቲ ኣካላት ሓላፊ ንኡስ ጨንፈር ምምሕዳራት ኣባላት ሌተናል ኮሎኔል ሃይለ በርሀ ገሊጹ። ኣብ ምምሕዳር ከባቢ ኣይሮማለ ንኡስ ዞባ ፎሮ ኣብ እትርከብ መደበር ጥዕና ኡምለ ሸፈነ ክታበት ኣብ ቀዳማይ መንፈቕ 2025 ብ14 ሚእታዊት ከም ዝዓበየ ሓላፊ እታ መደበር ጥዕና ተሓጋጋዚ ነርስ ማሕሙድ ሳልሕ ገሊጹ። ብዘይካዚ ኣብታ ትካል ናይ ዝሓርሳ ነፍሰ ጾራት ቁጽሪ ብ12 ሚእታዊት፣ ናብ ትካል ጥዕና ብምምላስ ክንክን ዝገብራ ነፍሰ ጾራት ብ7 ሚእታዊት፣ ከምኡውን ኣብ መጸበዪ ነፍሰ ጾራት ናይ ዝኣትዋ ቁጽሪ ብ75 ሚእታዊት ከም ዝወሰኸ ኣረዲኡ። ተሓጋጋዚ ነርስ ማሕሙድ ብተወሳኺ፣ ህጻን ምስ ተወልደ ኣብ ውሽጢ 24 ሰዓታት ዝወሃብ ሓድሽ ክታበት ነድሪ ጸላም ከብዲ ኣብዚ ወርሒ ክተኣታቶ ምዃኑ ብምጥቃስ፣ ንቑሕ ተሳታፍነት ወለዲ ኣገዳሲ ከም ዝኾነ ገሊጹ። ነፍሰ ጾራት ኣብ ዝሃብዎ ርእይቶ፣ ኣብቲ ከባቢ ጽርግያን መጸበዪ ነፍሰ ጾራትን ኣብ ዘይነበረሉ እዋን፣ ኣዴታትን ህናጽላታትን ንሞት ይቃልዑ ምንባሮም ብምጥቃስ፣ እታ መደበር ጥዕና እትህቦ ኣገልግሎታት ብዝበለጸ ኣድማዒ ንክኸውን ኣምቡላንስ ክትምደበላ ኣዘኻኺረን። መደበር ጥዕና ኡምለ ኣስታት 80 ኪሎ ሜተር ንሸነኽ ደቡብ ካብ ሓውሲ ከተማ ፎሮ ዝተደኮነት ኮይና፣ ንነበርቲ ምምሕዳራት ከባቢ ኣይሮማለ፣ ደናሎ፣ ሩባ ሓዳስን ማልካን ተገልግል። ዜናታት ውሽጢ ሃገር ኣብዚ ፈጺምና፣ ንዜናታት ወጻኢ ክንምለስ ኢና። ምሳና ጽንሑ። ካቢነ ሚኒስትራት ጸጥታ እስራኤል ንወሽመጥ ቃዛ ንምቁጽጻር ንዝቐረበ እማመ ምጽዳቑ ካብ ዝተፈላለዩ ወገናት ተሪር ተቓውሞን ኩነኔን ከም ዘስዓቦ ተቓሊሑ። ሓያሎ ሃገራትን ዞባውያንን ኣህጉራውያንን ውድባትን እቲ ውሳኔ ንኣህጉራዊ ሕጊ ዝጥሕስ፣ ሰብኣዊ ቅልውላው ዘጋድድ፣ ከምኡውን ኣብ ስምምዕ ምቁራጽ ተኹሲ ንምብጻሕ ንዝግበር ጻዕርታት ዘዳኽም ከም ዝኾነ ብምግላጽ ብትሪ ኮኒኖሞ ኣለዉ። መራሒ ተቓዋሚ ሰልፊ እስራኤል ያየር ላፒድ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ እቲ ውሳኔ ተወሳኺ ሓደጋታት ዘስዕብ፣ ሞት እስራኤላውያን ጅሆታትን ኣባላት ሰራዊትን ዘኸትል፣ ንኸፈልቲ ግብሪ እስራኤል ድማ ዓሰርተታት ቢልዮናት ዶላር ክኸፍሉ ዘገድድን ፖለቲካዊ ውድቀት ዘስዕብን ስጉምቲ ከም ዝኾነ ሓቢሩ። እዚ ከምዚ ኢሉ እንከሎ፣ ፕሬዚደንት ፍልስጤም ማሕሙድ ዓባስ ውሳነ እስራኤል መቐጸልታ ናይቲ ኣብ ልዕሊ ህዝቢ ፍልስጤም እትኽተሎ ናይ ምጽናት ዓሌት ፖሊስን ቁሉዕ ምጥሓስ ኣህጉራዊ ሰብኣዊ ሕግታትን ከም ዝኾነ ብምግላጽ፣ ኣብቲ ከባቢ ተራእዩ ዘይፈልጥ ሰብኣዊ ቅልውላው ከም ዝስዕብ ኣጠንቂቑ። ሚኒስትሪ ጉዳያት ወጻኢ ዮርዳኖስ፣ ውጥን እስራኤል ኣብ ወሽመጥ ቃዛ ዘሎ ሰብኣዊ ስቓይ ንምብቃዕ ንዝግበር ዘሎ ዓለማዊ ጻዕሪ ዘዳኽም ምዃኑ ክገልጽ እንከሎ፣ ሚኒስትሪ ጉዳያት ወጻኢ ቱርክ ድማ ንናይ ምስፍሕፋሕን ምጽናት ዓሌትን ፖሊሲ እስራኤል ዘነጽር ውጥን ክብል ኮኒንዎ። ብኻልእ ወገን፣ ዋና ጸሓፊ ማሕበር ሃገራት ዓረብ ኣሕመድ ኣል ኣቡልቀይጥ፣ እቲ ስጉምቲ እስራኤል ካብ ምጅማር ኲናት ኣትሒዛ ንወሽመጥ ቃዛ ብምሉእ ንምሓዝን ንጉዳይ ፍልስጤም ንምድኻምን ንዝነበራ ዕላማ ዘንጸባርቕ ምዃኑ ኣነጺሩ። ቤት ጽሕፈት ቀዳማይ ሚኒስተር እስራኤል ቤንያሚን ነታንያሁ ትማሊ 8 ነሓሰ ኣብ ዘውጽኦ መግለጺ፣ ካቢነ ጸጥታ ሃገሩ ንከተማ ቃዛ ብምሉኡ ንምቁጽጻር ንዝቐረበ ውጥን ከም ዘጽደቐን፣ ሰራዊት እስራኤል ድማ ነቲ ስጉምቲ ንምውሳድ ክዳሎ ምዃኑን ምሕባሩ ዝፍለጥ እዩ። ኣርሜንያን ኣዘርባጃንን ትማሊ 8 ነሓሰ ብመንጎኝነት ፕሬዚደንት ዶናልድ ትራምፕ ስምምዕ ሰላም ከቲመን። እቲ ስምምዕ ኣብ መንጎ ክልቲአን ሃገራት ብጉዳይ ኣከራኻሪ ዞባ ናጎርኖ ካራባኽ ንዓሰርተታት ዓመታት ዝጸንሐ ወጥሪ ንምውጋድ ዝዓለመ እዩ። ፕሬዚደንት ኣዘርባጃን ኢልሃም ኣሊየቭን ቀዳማይ ሚኒስተር ኣርሜንያ ኒኮል ፓሺንያንን ኣብ ዋሽንግተን ኣብ ዝተኻየደ ስነ ስርዓት ነቲ ስምምዕ ከም ዝኸተሙ ተሓቢሩ። እቲ ስምምዕ ንኣዘርባጃንን ኣርሜንያን ዘራኽብ ጽርግያ ምህናጽ ከም ዘጠቓልል እውን ተገሊጹ። እቲ ጽርግያ ብኩባንያታት ኣሜሪካ ዝህነጽ ኮይኑ፣ መስመር ትራምፕ ንኣህጉራዊ ሰላምን ብልጽግናን ተባሂሉ ከም ዝስመ ቤት ጽሕፈት ዋይት ሃውስ ኣፍሊጡ። ፕሬዚደንት ዶናልድ ትራምፕ ኣብ ዝሃቦ መግለጺ፣ እቲ ስምምዕ ነቲ ዞባ ሰላምን ሓድሽ ቁጠባዊ ዕድላትን ከም ዘምጽእ ኣሚቱ። ብዘይካዚ፣ ፕሬዚደንት ትራምፕ ሃገሩ ኣብ መዳያት ጸዓት፣ ንግድን ቴክኖሎጂን ምትሕብባራ ንምስፋሕ ምስ ክልቲአን ሃገራት ስምምዕ ከም ዝተፈራረመት ብምሕባር፣ ኣሜሪካ ኣብ ልዕሊ ኣዘርባጃን ኣጽኒዓቶ ዝጸንሐት እገዳ ምትሕብባር ኣብ ምክልኻል ከም ዝተላዕለ ሓቢሩ። ኣርሜንያን ኣዘርባጃንን ልዕሊ 1000 ኪሎ ሜትር ዝዝርጋሕ ዘራኽበን ዶብ ከም ዘሎ ዝጠቕሱ ጸብጻባት፣ ካብ 1980ታት ኣትሒዘን ብጉዳይ እጀታ ዞባ ናጎርኖ ካራባኽ ብተደጋጋሚ ናብ ዕጥቃዊ ግጭት ክኣትዋ ምጽንሐን ይፍለጥ። ህንድን ብራዚልን ነቲ እናዓበየ ዝኸይድ ዘሎ ዓለማዊ ንግዳዊ ወጥሪ ንምምካት ክልተኣዊ ምትሕብባረን ከደንፍዓ ተሰማሚዐን። እቲ ስምምዕ ፕሬዚደንት ህንዲ ናሬንድራ ሞዲ ከምኡውን ፕሬዚደንት ብራዚል ሉላ ዳ ሲልቫን ትማሊ 8 ነሓሰ ኣብ ዘካየድዎ ናይ ቴሌፎን ርክብ እዩ። ኣብቲ ርክብ ኣብ ዞባውን ኣህጉራውን ጉዳያት እውን ከም ዝተመያየጡ ተፈሊጡ። ፕሬዚደንት ብራዚል ኣብ ዝሃቦ መግለጺ፣ ሃገሩን ህንድን ዘካይድኦ ክልተኣዊ ንግዳዊ ምልውዋጥ ክሳዕ 2030 ናብ ልዕሊ 20 ቢልዮን ዶላር ክብ ንምባሉ መደብ ከም ዘሎ ኣፍሊጡ። ፕሬዚደንት ሉላ ዳ ሲልቫ ኣስዒቡ፣ ኣብ መጀመርያ 2026 ናብ ህንዲ ዑደት ከም ዝፍጽም ገሊጹ። ቀዳማይ ሚኒስተር ህንዲ ናሬንድራ ሞዲ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ ብወገኑ፣ ኣብ ጽላታት ንግዲ፣ ጸዓት፣ ቴክኖሎጂ፣ ምክልኻልን ጥዕናን ስትራቴጂያዊ ሽርክነት ንምዕማቕ ከም ዝተሰማምዑ ሓቢሩ። ክልቲኦም መራሕቲ ነዚ ዝርርብ ዘካየዱ ዘለዉ ድሕሪ እቲ ፕሬዚደንት ዶናልድ ትራምፕ ካብ ሩስያ ብዘካየድኦ ልዑል መጠን ሸመት ነዳዲ ኣብ ልዕሊ እታው ፍርያት ሃገራቶም ተወሳኺ ቀረጽ ድሕሪ ምውሳኑ እዩ። ፊሊፒንስ ኣብ ጉዳይ ደሴት ታይዋን ብሓዊ ትጻወት ከም ዘላ ህዝባዊት ሪፓብሊክ ቻይና ትማሊ 8 ነሓሰ ኣጠንቂቓ። እዚ ዝተሓበረ ፕሬዚደንት ፊሊፒንስ ፈርዲናንድ ማርኮስ ሃገሩ ኣብ መንጎ ቻይናን ደሴት ታይዋንን ክኽሰት ኣብ ዝኽእል ግጭት ክትሳተፍ ከም ዘገድዳ ድሕሪ ምእማቱ እዩ። ፊሊፒንስ ብጂኦግራፊያዊ ቅርበት ከምኡውን ኣብታ ደሴት ንዝነብሩ ዜጋታታ ክትብል ኣብ ጎኒ ደሴት ታይዋን ክትከውን ከም ትኽእል እዩ ፕሬዚደንት ማርኮስ ኣረዲኡ። ፕሬዚደንት ፈርዲናንድ ማርኮስ ዝሃቦ መግለጺ ብጉዳይ እጀታ ባሕሪ ደቡብ ቻይና ኣብ መንጎ ቻይናን ፊሊፒንስን ተፈጢሩ ንዘሎ ምትፍናን ዘኽርር ምዃኑ ሚኒስትሪ ጉዳያት ወጻኢ ቻይና ሓቢሩ። ፊሊፒንስ ንፖሊሲ ሓንቲ ቻይና ከተኽብር ድማ ሚኒስትሪ ጉዳያት ወጻኢ ቻይና ኣብ መግለጺኡ ጸዊዑ። ኣብ ዝሓለፈ ቀረባ መዓልታት ኣብ ባሕሪ ደቡብ ቻይና ምስ ህንዲ ልምምድ ሓይሊ ባሕሪ ዘካየደት ፊሊፒንስ፣ ክልቲአን ሃገራት ኣብ ምምዕባል ወተሃደራውን ጸጥታውን ጉዳያት ዘተኮረ ስምምዓት ከም ዝኸተማ ዝዝከር እዩ። ሴኔጋልን ቱርክን ኣብ ዝተፈላለየ ጽላታት ክትሓጋገዛ ዘኽእለን ስምምዓት ከቲመን። እቲ ስምምዓት ፕሬዚደንት ቱርኪ ጣይብ ኤርዶጋንን ቀዳማይ ሚኒስተር ሴኔጋል ዑስማን ሶንኮን ብ7 ነሓሰ ኣብ ከተማ ኣንካራ ኣብ ዘካየድዎ ዝርርብ እዩ። ብመሰረት እቲ ስምምዕ ክልቲአን ሃገራት ኣብ ጽላታት ምክልኻል፣ ንግዲ፣ ትምህርትን መራኸቢታትን ብሓባር ክሰርሓ እየን። ክልቲአን ሃገራት ነቲ ስምምዓት ንምትግባር ተወሳኺ ናይ ላዕለዎት ሰብ መዚ ርክባት ከካይዳ ምዃነን ኣፍሊጠን ኣለዋ። ፕሬዚደንት ጠይብ ኤርዶጋን ኣብ 2018ን 2020ን ኣብ ሴኔጋል ምብጻሕ ፈጺሙ ምንባሩ ጸብጻባት የረድኡ። ኣብ ደቡባዊ ሸነኽ ፈረንሳ ተኸሲቱ ዘሎ ሓደጋ ባርዕ መሮር ኣብታ ሃገር ኣብ ውሽጢ 75 ዓመታት እቲ ዝሓየለ ምዃኑ ጸብጻባት ሓቢሮም። ብሰንኪ ገና ኣብ ትሕቲ ቁጽጽር ዘይወዓለ ሓደጋ ልዕሊ 17,000 ሄክታር ጫካ ከም ዝተሃሞኸ ክግለጽ እንከሎ፣ ኣብ ልዕሊ ኣባይትን መካይንን እውን ዕንወት ከም ዝወረደ መንግስታዊ ምንጭታት ፈረንሳ ገሊጾም። ነቲ ሓደጋ ንምቁጽጻር ልዕሊ 2,100 ሰራሕተኛታትን ኣስታት 500 መካይንን ነፈርትን ተዋፊሮም እኳ እንተለዉ፣ እቲ ባርዕ ገና የስፋሕፍሕ ከም ዘሎ ተፈሊጡ። ኣብቲ ከባቢ ህጹጽ ናይ እዋን ሓደጋ ድንጋጌ ዝኣወጀ ፕሬዚደንት ኢማኑኤል ማክሮን፣ ዝዓበየ ክፋል ኣሃዱ መጥፋእቲ ሓዊ ፈረንሳ ናብቲ ቦታ ክዋፈር ምእዛዙ ዝዝከር እዩ። እቲ ባርዕ ሳዕቤናት ናይቲ ኣብ ኤውሮጳ ተኸሲቱ ዘሎ ክቱር ዋዒ ክኸውን ከም ዝኽእል ክኢላታት ግምታቶም ይህቡ ኣለዉ። ንኢንዱስትሪ ሮቦት ዝምልከት ኣህጉራዊ ዓመታዊ ዋዕላ ትማሊ 8 ነሓሰ ኣብ ህዝባዊት ሪፓብሊክ ቻይና ተኸፊቱ። ኣብዚ ክሳብ 12 ነሓሰ ኣብ ከተማ ቤጂንግ ዝቀናዕ ዘሎ ኣህጉራዊ ዋዕላ ኣብቲ ጽላት ዘተኮረ ሓያሎ ናይ ምትሕግጋዝ ስምምዓት ክኽተም ትጽቢት ይግበር። ጎኒ ጎኒ እዚ ዋዕላ ንፍርያት ሮቦት ዘንጸባርቕ ኤክስፖ ይካየድ ከም ዘሎ እውን ክፍለጥ ተኻኢሉ ኣሎ። ፕሬዚደንት ሪፓብሊክ ቻይና ኣብቲ ኢንዱስትሪ ብተዛማዲ ጽቡቕ ገስጋስ ካብ ዘመዝግባ ዘለዋ ሃገራት ምዃና ጸብጻባት የረድኡ። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ ንፌስቲቫል ኤርትራ 2025 ብወግዒ ከፊትዎ። ኣብ ንኡስ ዞባታት ሰንዓፈን ዓዲ ቀይሕን ንዝነጥፉ ክኢላታት ሕርሻን ሓረስቶትን ስልጠና ተዋሂቡ። ኣብ ዓዲ ተከሌዛን ልዕሊ 800,000 ፈልስታት ንምትካል ሰፊሕ ወፈራታት ይካየድ ኣሎ። እስራኤል ንወሽመጥ ቃዛ ንምቁጽጻር ዘውጻቶ መደብ ካብ ዝተፈላለየ ወገናት ተሪር ተቃውሞን ኩነኔን ኣስዒቡ። ኣርሜንያን ኣዘርባጃንን ብመንጎኝነት ፕሬዚደንት ዶናልድ ትራምፕ ስምምዕ ሰላም ከቲመን። ህንድን ብራዚልን እቲ እናዓበየ ዝኸይድ ዘሎ ዓለማዊ ንግዳዊ ወጥሪ ንምምካት ክልተኣዊ ምትሕብባረን ክደንፍዓ ተሰማሚዐን። ንሕጂ ዝተዳለወ ዜና ኣብዚ ተፈጺሙ፣ ምስ ዝተረፉ መደባትና ክንገድፈኩም ብወገንና።